2018 ይፈልጥ እዮም፣ ያ። ጉድ እዩ፣ ጉድ ኢልና ኢና ናይ ሎማዓንቲ ፕሮግራም ክንጅምሮ። ሸላሲ ተጋሩ ዝበሃሉ ማሕበረሰብ ከም ዘለዉ ትግርኛ ከማይ ዝዛረቡስ ኣይፈልጥን ነይሩ ኢሉ። ኣብ ትቕጽል ኣቢልና ንሪኦ ጉዳይሲ ኩላኹም ክትሰምዕዎ ዘለኩም ሓደ ወሳኒ ዝበሃል ጉዳይ ኣሎ። ሕቶ እዩ ማለት እዩ። ነዚ ሕቶ እዚ መልሲ ሓሙሽተ ናይ መወዳእታ ዝነበሩ እንታይ ኮይኖም? ናይ ኤርትራ ሰራዊት ምሩኻት። ደሃዮም ኣበይ ኣሎ? የደብረ ጽዮን አምላኪዎች እኔ ጋር እንዳትመጡ። ደብረ ጽዮን ዘ ትሬዝነር፣ ትሬዝን በትግራይ ህዝብ ላይ ወንጀል ነው የፈጸመው። ስለ ህወሓት ክመውት እየ ዝብል መንእሰይ እንተሃልዩ፣ ኣንሕና ብውሽጢ ስእልኻ ጥራሕ ለኣኸና ከይንርስዐካ ኢና ንብሎ። ወደ ትግራይ አንድ ነገር እንዳይተኮስ የአገው ህዝብ መስራት አለበት። ያለ ትግራይ ተሳትፎና ተካታችነት የምክክር ሂደቱ ግቡን ሊመታ አይችልም። እርግጠኝነት ኣንጻር ናይ ረብሓ ትግራይ ውፅኢት ከምፅእ እዩ ኢልና ኢና ንሓስብ። እንፅዕረሉ ዝዓበየ መድረኽ እዩ ዝብል ግምት ኣለኒ። ውሽጣውን ደጋውን ኩነታት ክትቃለስ እንተኾይንካ፣ ንህዝቢ ትግራይ እንተኾይኑ መትከልካ፣ ኣብ ውሽጢ ህዝቢ ትግራይ ኮይንካ ምቅላስ። ሕጂ ናይ ሎማዓንቲ ቪድዮ ነዞም ዝረኣኹሞም ፕሮግራማት እዮም ዝመስሉ ማለት እዩ። ካብ ውሽጢ ዓዲ ጥራሕ ዘይኮነስ ካብ ዜናታት ወፃኢ ዓዲ ክጅምረልኩም እየ ማለት እዩ። ቅጽል ኣቢልና ኸዓ ናብ ናይ ውሽጢ ዓዲ ፕሮግራምና ክንቅጽል ኢና ክቡራትን ፍትዋትን ሰማዕቲ። ውግእ ኢራን ናብ መበል ሓምሻይ ሰሙን እዩ ተሰጋጊሩ ዘሎ። ወታደራዊ መጥቃዕቲ እንዳተስፋሕፍሐ ይኸይድ ኣሎ። እቲ ብተደጋጋሚ ዝዛረቦ ዶናልድ ትራምፕ ወይ ከዓ ጄ ዶናልድ ትራምፕ ዝዛረቦ ጉዳይ ውግእ ኢፒክ ፈሪ ዝበሃል መብዛሕትኡ ግዘ እኳ እንዳቐጸለ እኳ እንተሃለወ፣ ከምኡ እውን ድማ ኢራን ዘለዋ መሳርሕታትን ሚሳይላትን ብምልኦም ኣዕሊና እዮም እኳ እንተተባሃለ፣ ኢራን ግን ሕጂ እውን ንሃገራት ወሽመጥ ዓረብ ብተደጋጋሚ ብሓያል መጥቃዕቲ ትድብድበን ከም ዘላ እዩ ተገሊጹ ዘሎ። ሎማዓንቲ ኣብ ዝወዓለ መግለጺ እውን ከምኡ ብተመሳሳሊ ኢራን ንቴል ኣቪቭ ደብዲባቶ፣ ከምኡ ብተመሳሳሊ መዕርፎ ነፈርቲ ኩዌት ብዝተወጨፈ ናይ ኢራን ድሮን ካብ መዕርፎ ነፈርቲ ኩዌት ዝርከብ መኽዘን ነዳዲ ብምህራሙ ሓያል ባርዕ ተላዒሉ ውዒሉ። እዚ መግለጺ እዚ ከም ዘለዎ ኮይኑ ኣብ ዝቕጽሉ ኣርባዕተ መዓልታት ማለት እውን ኤፕሪል 6 እንድሕር ደኣ ኢራን ኢዳ እንተዘይሂባ፣ ብፍላይ እውን ነቲ ሆርሙዝ ዝበሃል በሪ እንተዘይከፊታቶ ሲ መጥቃዕትና ጠጠው ይነብልና ወይ ከዓ ኢንተንሲፋይ ክንገብሮ ኢና ዝብል ካብ መዓልቲ ቆሪጹ ሂብዎ ኣሎ ማለት እዩ። ኤኒዌይስ፣ እዚ መጥቃዕቲ ከም ዘሎ ኮይኑ ዲፕሎማስያዊ ኩነታት፣ ገለ ምንጭታት ከም ዝሕብርዎ ነቲ ውግእ ንምዕራፍ ናይ ሰላም ዘተታት ክጅመሩ ተስፋ ይረኣዩ ኣለዉ። ቻይናን ፓኪስታን ተኹስን ደው ንኸብላ እየን ኣብ ማእኸል ኣትየን ዝሰርሓ ዘለዋ ማለት እዩ። እንተኾነ ግን እቲ መተሓላለፊ ባሕሪ ስትሬት ኦፍ ሆርሙዝ ተዘይተኸፊቱ እዚ ሕቶ እዚ ክመፀ ይኽእልን ዝብል እዩ። ፕሬዚዳንት ትራምፕ ስምምዓት ንገብር ኣለና ወይ ከዓ ኢራን ተኹሲ ደው ንምባል ሓቲታ ኢሉ እኳ ተተዛረበ፣ ብወገን መራሕቲ ኢራን ዘሎ ሓሳብ ግን ሓሶት እዩ ወይ ከዓ መሰረት የብሉን ክብሉ እዮም ነፂጎሞ ዘለዉ ማለት እዩ። ናይዚ ውፅኢቱ ከም ዘለዎ ኮይኑ ኢኮኖሚያዊ ፅልዋ ናይቲ ውግእ እዚ ኣዝዩ ሓያል ብዝኾነ መንገዲ ዋጋ ነዳዲ ሓደ በርሜል ነዳዲ ከባቢ 110 ዶላር በፂሑ ኣሎ። ንሱ ጥራሕ እውን ኣይኮነን፣ ዝተፈላለዩ ናይ ዓለምና ዓበይቲ ካምፓኒታት ወይ ከዓ ኩባንያታት ወይ ከዓ ትካላት ዝኾኑ ማለት እዩ፣ ከም በዓል ጎግል ወዘተ ኣማዞን ዝኣመሰሉ ቦታታት፣ ናይ ባህሬን ዘሎ ሎማዓንቲ ከዓ ናይ ኣማዞን ትካል ኢራን ሃሪማ ውዒላ ኣላ። ብስሩ እውን ኢንተርኔት ኣጥፊኤሲ ዓለም ከፀልምታ እየ ክትብል ፈኸራ ትገልፅ እያ ዘላ ማለት እዩ። እዚ ከምዚ እዩ ናይ ጉዳይ ኢራን ሓድሽ መሪሕነት ድሕሪ ሞት ላዕለዋይ መራሒ ዓሊ ካሚኒ፣ ሞጃታባ ካሚኒ ንመንግስቲ ኢራን ይመርሕ ከም ዘሎ ከዓ ዝፍለጥ ጉዳይ እዩ ማለት እዩ። ዌል፣ ናብ ናይ ሎማዓንቲ ጉዳይ ክንሰግር ኢና። ብውሽጢ ዓዲ ናብ እንረኽቦ ካሊእ ጉዳይ ኣብ እንሰግረሉ እዋን ከዓ ሸላሲ ኣይፈልጠና ነይሩ። ብኸመይ ኢኻ ሸላ ምስ ተጋሩ ምቅርራብ ጀሚርካ? ማለት እንታይ ምስ ኮነ እዩ ብዙሓት ኣዕሩኽ ኣለውኻ ዝብል ናይ ነሽነሽ ሕቶ ኣሎ። ምክንያቱ እቲ ዘረባ እዚ ብደንቢ ክትሰምዕዎ ዘለኩም፣ ዳሕራይ ሸላሲ ዓሻ ስለ ዝኾነ እዩ ምስ ተጋሩ ዝቀራረብ ዘለዎ ዝብሉ ሰባት ስለ ዘለዉ መልሲ እውን ክኸውን ንእግረ መንገዱ ማለት እዩ። ሸላ፣ ብዙሓት ተጋሩ ፈተውቲ ኣለውኻ። ምስ ተጋሩ ከመይ ኢኻ? ካብ መኣስ እዩ ምቅርራብ ነይርካ? ኣነ እኮ ከም ዝብለካ፣ ኣነ 2018 ኣብ ቤት ምሰቲ ከለዉ ፈሊጠዮም ትግርኛ ከም ዘለዉ፣ ከማና ትግርኛ ናትና ባህሊ ከም ዝነበሮ ሽዑ ፈሊጠዮም። 2018 ይፈልጠዮም፣ ያ፣ ኣነ ከማና ዝነበሩ ዘለዉ ኣይመስለኒ ነሩ ከማና ትግርኛ ያ ከማና ዝዛረቡ ያ። ያ። ያ ከማና ዘሎ ኣይመስለኒ ነይሩ። ከምኡ ትግርኛ ዘውግዑ ኣይመስለና ነይሩ። ንሕና ድሕሪ ዝተወሰነ እዋን እየ ፈሊጠ። ኣነ ምስ ፈለጥኩ ከዓ ተገሪመ ዝዓይነቱ እዩ። ተገሪመ ቀሪበ እዮም ይብለና ኣሎ ክሳብ ሕጂ። ያ፣ ሽዑ ምስ ፈለጥኮም ከዓ ያ ኣሕዋተይ ከም ምዃኑ ፈሊጠ። ኣነ ከዓ ትግርኛ ምሳይ ዝዛረብ ከዓ ንዓይ ካብ ዓለም ከዓ ሓወይ እዩ። ከምኡ እዩ ሕጂ ንዓይ ኣነ ከዓ ያ ትግርኛ ማለት ኣነ ዝዛረቡ ከማን ኣምሓርኛ ኣይመስለኒ። ወንበዴ ገለ ዝበሃል ፊልም ትፈልጥዎ ዶ? ከምዚ ትግርኛስ ኣይመስለኒ ነሩ። ኣብ ኢትዮጵያ ሃልዮም ትግርኛ ዝዛረቡ ዘለዎ ከሉ ኣይስምዐኒ ነሩ ኣነ ስጋብ ኤሮጳ ዝኣቱ ማለት እዩ። ሶ ሓደ ሓደ ግዜ ከምዚ እንነግረኩም ዘለና እዩ ማለት ናውሌጅ ሉፕ ዝበሃል ኣሎ። መብዛሕትኦም ሰባት እቲ ንሕና እንፈልጦ ነገር ኩሉ ሰብ ዝፈልጦ እንድዩ ክብሉ ይኽእሉ እዮም። ማለት ከመይ ኢሉ ብዛዕባ ተጋሩ ዝበሃሉ ሰባት ምህላዎም ወይ ከዓ ትግራይ ዝበሃል ብሄር ኣብ ኢትዮጵያ ከም ዝርከብ ዘይፈልጥ ዶ ናይ ብሓቂ ድዩ ፀኒሑ ገለ ክብሉ ይኽእሉ እዮም። እንተተሓቂ ግን እዎ ዘይክፈልጥ ናይ ምፅናሕ ዕድላት ኣለዎ። ሓቂ ከዓ 2018 ንመጀመርያ ግዜ ፈሊጡ ማለት ኩሉ ሰብ ዝፈልጦ ይፈላለ እዩ። ፍልጠት ከዓ ከከም ከባቢኡን ከም ዝተንቀሳቐስካሉን ቦታታትን ኤክስፕሎር ዝገበርካዮ ወይ ከዓ ዑደት ዝገበርካሎም መሬታትን እዩ ዘጠቓልል። ስጋብ 2018 ካብኡ እየ ፈሊጠ ትግርኛ ከም ዘለዉ ኣነ ከዓ እያ። እሺ፣ ሕጂ ኣብዚ ጉዳይ እዚ እንታይ እንዳበሉ እዮም ዝዛረቡ ማለት እዩ? ሸላ ንኤርትራ ወኪሉ ዝተሰዓረ ዋላ ነገር የለን፣ ዝኾነ ነገር ኣይኮነን፣ ሓፈጠቕ ኣይትበሉ፣ ባንዴራ ሒዙ ክኣቱ ነይርዎ ዝዓይነቱ ዘረባ ናይ ንባዕሉ ዘርእሰናይ ኣሎ። ዘርእሰናይ ንኩሉ ዋላ ንፀወታ ስፖርት ዋላ ምስ ሰበይቱ ናብ ዓራት ክድቅስ እንተኮይኑ እውን ባንዴራ ሒዙ ክኣቱ ከም ዝኽእል እየ ኣነ ዝግምት ዘለኹ በዚ ተቐፂሉ ማለት እዩ። እንታይ ንምባል እዩ? ነዚ ሸላ ዝበሃል ሓውናሲ ናብቲ ቦክስ ኤርትራ ባንዴራ ይሓዘ ወዘገለ ይሓዘ፣ እዚ ናይ ባንዴራ ናይ ገለ ኣይኮነን። ዓድታት ወኪሎም ኣይከዱን እዮም። ክልቲኦም ሲ ውልቃዊ ዝኾነ ሓደ ስራሕ ክሰርሑ ደልዮም እዚ ዕዮ እዚ ወሲድዎም ወይ ንፍቅሪ ደልዮሞ ወይ ከዓ ክንዘራረበሉ እቲ ጉዳይ ደልዮምና እንደን ጌም ገይሮም ማለት እዩ። እዚ ከዓ ኣሜዚንግ ዝበሃል ነገር እምበር ሕማቅ ነገር እኳስ ኣይነበረን። ንምንታይ ኢኹም ብከምዚ ዓይነት ኔጋቲቭ ትርእይዎ ኣይፈልጥን። ዘፍዘፍ እዩ። እንድሕር ሜዳ ወሪድካ ሓዲኡ ፍርዲ ክትቅበል እዩ። ቀላም ፍርዲ ክፀንሓካ እዩ፣ ጥዑይ ፍርዲ ክፀንሓካ እዩ። ኣብ ዘይጥዑይ መጋባእያ ከዓ ጥዑይ ፍርዲ ክትፅበ ኣይትፈትን። ኣብ ቀይናን መጋባእያ ኣብ ናይ ቁማር ቁማር ፍርዲ ይብሉን። ኣብዚ ብኡ ኣምሲልኩም ዓዘፍዘፍ ግደፉ። እዞም ንሕና እኮ ኤርትራውያን ኢና፣ ንሕና እኮ ከምዚ ኢና። ንኤርትራ ወኪል ይተጋጠመን። ሸላ ንነብሱ እዩ። ባንዴራ ዝሓዘ ይብሉ፣ ገለ ዝሓዘ ይብሉ። ንኤርትራ ወኪሉ ይተጋጠመን። ናይ ነብሱ ናይ ቁማር እዩ ተፃዊቱ፣ ናይ ቁማር ፍርዲ ረኺብዎ ኣሎ። ንናይ ስምዒት ኤርትራዊ ዘለዓዕሎ ነገር የለን። ቁማር እጂ ንነብሲ ወከፍ ሃገር ኣይውክልን እዩ። ዓሻ እናበለ። ፅቡቅ እዩ። ሕጂ ኣብዚ ረእይዎ እቲ ነገር ሲ ከጓሃርዎ ዝደልዩ ዘለዎ ምክንያት እዚ እዩ። ከመይ ጌርና ኢና ናብ ሽግር ሒዝናዮ ንመፅእ ነቲ ጉዳይ ማለት ሲ እቶም መናእሰይ ንፅቡቅ ነገር እዮም ሓሲቦሞ ነይሮም። ንሕና ግን ከመይ ጌርና ሕማቅ ክነምስሎ ንኽእል ማለት ነቶም መናእሰይ ዋላ እንተይተባእሱ እናሃለዉ ሓቢሮም እዮም ዝበልዑ፣ ሓቢሮም እዮም ዝሰትዩ። ኤኒወይስ ኣብዚ ናይ ቁማር ጉዳይ ኣይኮነን ማለት ከምዚ ዓይነት መንገዲ ጀሚርና ሕውነት ይከኣል ዶ ኾን ይኸውን ወይ ከዓ ሓዱሽ መስርሕ ይከኣል ዶ ኾን ይኸውን ኢሎም እዮም ጀሚሮም ይመስለኒ። ሕጂ እዚኣቶም ግን እንታይ ይገብርዎ ኣለዉ? ነቲ ነገር ናይ ምጉህሃር ሓዊ ዓራቃያ መሲሉ ስረቕራቃይ ዝበሃል ከምኡ ናይ ምግባር ተኽእሎ ገለ ይርእየሎም ኣለኹ። እዚ ከዓ ዝፈሸለ እዩ። ተፃዊትሎም ከማኒ ዓሻ እዮም ዝብልዎ። ዓሻ እዩ፣ ልቢ የብሉ። ከምዚ ዋ ስማርት ወይ he's really smart፣ ብጣዕሚ ስማርት። ቁማር ተፃዊትሎ ነዚ መንእሰይ ከማኒ። ኣነ ከዳልወልኩም እዚ ነገር እዚ ንዓኻን ናይ ኣድራርን ከመይ ትሪኣ እዚኣ? ዋ ክብልዖ ምድሪ ኣነ ተሓጊረ ኣለኹ። ፅብቕቲ እያ። ሕጂ እታ ናይ ቦክስ ውድድር ትቕፅል ኣላ ማለት እዩ። ናበይ እያ ትቕፅል ዘላ? ባባ ኣፈወርቅን ኣያ ድራርን ከዓ ኣብ ቀፃላይ ከምኡ ማለት እዩ ሒዝና ሓደ መዓልቲ 16,000 ላይቭ ተዓዘብቶም ዘለዎ ክገጥሙ እዮም። ሽዑ ትኽእልኒ ዲኻ ይብሎ ኣሎ ባባ ኣፈወርቂ። ብርግፅ ኣያ ድራር ኣታ ወዲ ሎሚ ኣሪገ እምበር ሻምበል እየ ነይረ ሻምበል ክብል ተራእዩ ኣሎ። እስኪ። ብሕጋዊ ናይ ሲሪየስ ኣሕዋት፣ ሃሎ፣ እዚ ስለ ጆክ። ኣነ ቀዲመ ይወቕዓካ። ሓሳብ እንደግደፎ ከምኡ ነይሩ ዋላ ናይ ሸላን ናይ ሚክን ኣነ እዩ ነይሩ ሓሳብ እቲ ሕገ ነትሕዘኩም እዚኣ ሲሪየስ ማለት እዩ። ስኻ በልጅም ኣለኻ፣ ድራር ኣብ ኣሜሪካ ኣሎ። እቲ ጉዳይ ሲሪየስ ክንሕዞ ተኮይንና What is serious? ኤርትራውያን ተጋሩ ህይወትኩም ኣብ ባእስና ኩናት ስለ ዝኾነ ተርዲካ ኣሎ። በቃ ካብ ወፃ ክነብር ስለ ዘይክእል እዚ ህዝቢ እዚ እቲ ጉዳይ ብሕጋዊ ኣገባብ ክንሕዞ ኣነ ከዳልወልኩም ንዓኻ ናይ ኣድራርን። ኣያ ድራር ይኽእል ምሳይ ኣይክእልን። ኣያ ድራር። ኣያ ድራር መልሳ። ባልዓ እንጀራ ክበልዖ። ኣነ ተረዲእካ ቀጢን ስለ ዝኾንኩ ተቐዳዲመይ ግብ እየ ዘብሎም ኣነ። ኢራን እንደዛ ሓራይ ኢራን ከም ዝፈከረቶ እንታይ እያ ጌራ? ሮይተርስ እዩ ፀብፂብዎ ዘሎ ማለት እዩ። ናይ ኣማዞን ክላውድ ቢዝነስ ኣብ ባህሬን ዝርከብ ብናይ ኢራን ስትራይክ ማለት እዩ ተሃሪሙ ኣሎ። ንመጀመርያ ግዜ እንድሕር ደኣ ቅትለት መራሕተይ ጠጠው ዘይብል ኮይኑ ዝኾነ ይኹን ናይ ኣሜሪካ ናይ ቢዝነስ ትካል ክኸውን ዝኽእል ዝኾነ ይኹን ትካል እየ ክዕኑ ዝብል ናይ ኢራን ስጉምቲ ወሲዳትሉ ኣላ ማለት እዩ። ከምቲ ዝሓሰበቶ ከዓ እንዳገበረቶ ትርከብ። አድርገዋለች። በባህሬን የአማዞን መረጃ ማከማቻ ላይ ጥቃት መሰንዘሯም ተገልጿል። እንግዲህ ኢራን ኢላማ ያደረገቻቸው እነዚህም ብቻ አይደለም። ማይክሮሶፍት፣ አፕል፣ ጉግል፣ ቴስላ፣ ኢንቴል፣ ዴል፣ JP እንዲሁም ደግሞ ሞርጋን እና ቦይንግ ጨምሮ 18 የሚሆኑ ግዙፍ ኩባንያዎች በጥቁር መዝገብ ውስጥ አካታለች። ታዲያ ይህንን የሚያካተተችበት ዋነኛው ምክንያት ማለት ነው ኢራን እንዳለች ከሆነ ባለስልጣኖቿ ላይ ለሚደረግ ለማንኛውም የግድያ ምላሽ ለመስጠት የታወቁ የአሜሪካ ቴክኖሎጂና እንዲሁም ደግሞ የፋይናንስ ተቋማት ኢላማ እንደምታደርግም አስጠንቅቃም ነበረ። ከትናንትና ጀምሮም ጥቃቷን ጀምራለች። ታዲያ በባህሬን የአማዞን መረጃ ማከማቻ ላይ ከባድ የተባለ ጥቃት መፈጸሟም ተገልጿል። ትግራይ ንኣብነት ሕራይ ሕጂ እቲ ዝበለቶ እንዳገበረቶ እያ ትርከብ ማለት እዩ። እቲ ካሲፒያን ሪፖርት ዝተባሃለ ብዛዕባ ዝተፈላለዩ ነገራት ዘቕርብ ኣብ ዩትዩብ ማለት እዩ። ኢራን do have another plan which is doomsday ማለት ምፅኣተ ዓለም ዝኾነ ወይ ከዓ ከም ምፅኣተ ዓለም ናይ ባዕላ ዝኾነ ናይ ኢራን ምፅኣተ ዓለም ኢልና ንሓዞ። ናይ ኢራን ምፅኣተ ዓለም ሲ ዓለም ናይ ምፅልማት ወይ ከዓ ዝኾነ ነገር ናይ ምግባር ናይ ባዕላ ፕላን ኣለዋ። እቲ ዘይተራእየ ፕላን ክብሉ እዮም ብዙሓት ሰባት ዝዛረብሉ ዘሎ። ሕጂ መብዛሕትኦም ሰባት ናይ ኢንተርኔት መርበብ ሓበሬታ ካልኦቶምን እንድሕር ደኣ መራሕተይ ቅትለት ጠጠው ምባል ዘይትገድፎ ጠጠው ዘይብላ ተኮይነን ኣሜሪካን እስራኤልን እቲ ዝደልዮ ስጉምቲ እናወሰድክዎ ክቕፅል እየ ትብል ኣላ ወይዘሮ ኢራን። ናይ መወዳእታ ኤርትራውያን ሓሙሽተ ነይሮም። እሺ። ዝኾነ ግዜ ኩሉ ተፈቲሑ እዩ። መጀመርያ ተፈቲሖም ግን ሓሙሽተ ናይ መወዳእታ ዝነበሩ ናይ ኤርትራ ሰራዊት ምሩኻት ነይሮም። መወዳእታ ኣብዛ ቀረባ ግዜ ዝሰዱ መወዳእታ ምንም የብላን ማለት እዩ። ኣብ ትግራይ ዋላ ሓደ ምሩኽ የለን። ናይ መጨረሻ ዝነበሩ ሓሙሽተ ሰባት እዮም፣ ንሳቶም ተሰዲዶም ይብል ኣሎ። እሺ። ኣነ ትግራይ ከይደ ከለኹ ማእለያ ዘይብሎም ናይቶም ኢንተርቪው ዝገብርዎም ዝነበሩ ምሩኻት ደሃይ ጠፊእዎም በጃኻ ደሃይ ክተተና ዝበሉ ኤርትራውያን እዮም። ሶ ኣጥፊኦሞም ኣለዉ ማለት እዩ። ብፍላይ ኣብ ቴሌቪዥንን ኣብ ገለን ዝረኣይዎም ደሃዮም ኣበያ እንድሕር ሰዲድኩሞም ርኢኻ ኣትሒዞሞም ኣለዉ ወይ ናብ ሻዕብያ ኣትሒዞሞም ኣለዉ። ሻዕብያ ክቐትሎም ወይ ባዕሎም ኣጥፊኦሞም ኣለዉ ማለት እዩ። ኣነ ደሃይ የብልናን እዮም ኢሎም። ቅድሚ ሕጂ እውን ክንደይ ግዜ ናይዞም ትግራይ ዝማረኸቶም ኤርትራውያን ደሃዮም ኣበይ ኣሎ? ቀንጠብጠብ ክብላ እየን ዝተረድኣ ዝበሃል ኣበሃህላ ኣሎ ሓቀይ ዶ? እወ ቀንጠብጠብ ክብሉ ዝተዛረብዎ ዘረባ እዩ። መፃወድያ ኮይኑ ንንበዓል ስታሊን ናብ ኣፎም ሕንጊግ ሒዝዎም ዘሎ። እቲ ጉዳይ እዚ እንድሕር ደኣ ምሩኻት ኮይኖም ናይ ሕጊ ብሕጊ ምሩኽ ናብቲ ዝተማረኸሉ ዓዲ ወይ ክትሰዶ እንድሕር ደኣ ኮይንካ ወይ ከዓ ዝኸይድ እንድሕር ኮይኑ ድሕንነቱን ውሕስነቱን ውዕል ብዝገብር መንግስትን ውዕል ብዘለዎ መንግስትን እምበር መንግስቲ ሻዕብያ ሲ ብዛዕባ ዘውፃኹሞ ምስጢር ኣሎ ዶ የለን እናበለ ተመሊሱ ናብ ትሕቲ መሬት ንኸእትዎ እቶም ምሩኻት ናበይ ዓዲ ሰዲድኩሞም እዩ። ትሕቶ በቃ ሓፂርን ግልፅን እዩ። እቶም ዝማረኽኩሞም ናበይ ሰዲድኩሞም? ወይ ከዓ ድሓር እንድሕር ደኣ ነይሮም ክሳብ መወዳእታ እቶም ሓሙሽተ እውን ይኹኑ ናበይ ጌርኩሞም? ንምንታይ ከ ሰዲድኩሞም መሊስኩሞም? ከምቲ ሕጃ ዲኹም ትቀባበሎም ዘለኹም ትፃወትሎም ዲኹም ዘለኹም ማለት እዩ። እቲ ሃንድ ኦቨር እቲ ርክክብ ስነ ስርዓት ሕጊ ክህልዎ እዩ ዝግባእ ነይሩ ዝብል ዘረባ እዩ ዘለዎ። ናይ ሰልጠነ ሓያል ሕቶ ከኣን እዩ ማለት እዩ። Let's go። ናይ ኢትዮጵያ ግደፍዎ ማልያ ዘይብሎም ምስ መረጋገፂኡ ምስ እንዳኣሽሙ ቪድዮታቱ ዝተታሕዙ ኣብቲ ጀኖሳይድ ዝፈፀሙ ተሰዲዶም ልዕሊ 400 ዝኾኑ ፍሉያት ብፍሉይ ተታሒዞም ዝነበሩ ሰዲዶሞም እዮም። እቶም ናይ ኤርትራ ግን ኣበይ ኣጥፊእኩሞም እዩ። ንሻዕብያ እንድሕር ኣረኪብኩሞም ብሓይልኩም ኣረኪብኩሞም። ምክንያቱ ኣላፋሊፍኩም ኣዛሪብኩም ብዛዕባ ሻዕብያ ጉድ ከውፅኦ ጌርኩም እንደገና ንኤርትራ እንድሕር ደኣ መሊስኩሞም ናይ ብሓቂ በዚኣቶም ተሓተቲ ኢኹም። የደብረ ጽዮን ኣምላክ ፅቡቕ እዩ። ስለዚ እዛ ሕቶ እዚኣ ከም ዘላታ ዱብ ኢላ ዝወረደት ሕቶ እያ። መላሲኣ ክምልሳ እዩ። ቀንጠብጠብ ክብላ እየን ዝተረድኣ ዝበሃል እውን እዚ እዩ ማለት እዩ። ኣምለኽቲ ደብረ ጽዮን ናብዚ ከይትመፁኒ ኢላ ብጣዕሚ እያ ተቆጢዓ። እዛ መን እያ ትበሃል? ማርያማዊት ድያ ገለ ትበሃል ሓፍትና። እንታይ ኮይንኪ ክሳብ ክንድኡ ቁጥዕ ቁጥዕ ትብሊ ዘለኺ? ቁጥዑን ስምዒታውን ንቓልሲ ኣይከውንን። ህድእ በሊ ዝሓፍተይ። ሚድያ እዩ ገለ ክብላ ደልየ ማለት እዩ። እኔ ጋር እንዳትመጡ። ደብረ ጽዮን the treasoner፣ treason በትግራይ ህዝብ ላይ ወንጀል ነው የፈጸመው። እውነቱ ነው መነገር ያለበት። ነፃ የሚያወጣው ህዝቡን እውነቱ ነው። አጭበርባሪ። የደብረ ጽዮን ደጋፊዎች ብታቆሙ ይሻላችኋል። ብዙ የያዝነውን ነገር እንዳታሱ ትጎዱታላችሁ። ደብረ ጽዮን ግደፎ። ግደፉ ተጠንቀቑ። ናይ ደብረጽዮን ደገፍቲ እንድሕር ደኣ ኣሊኹም ግደፉ ተጠንቀቑ። ብዙሕ ኣብ ውሽጥና ዝሓዝናዮ ነገር ኣሎ። ክነውፅኦ ኢና፣ ክንድርግሖ ኢና። እንተደርጉሕናዮ ከዓ ክትጎድእዎ ኢኹም ነቲ ሰብኣይ። ምክንያቱ ዝሓዝናዮ ኣሎ። ክሒድዎ እዩ ነቲ ህዝቢ። እቲ ህዝቢ እኮ ሓቂ ተዛሪቡ እዩ ክነብር ዘለዎ ዝብል ቋንቋ እያ ተዛረብ ዘላ። ነቶም ተርጉመልና ዝበልኩም ብሓፂሩ። ሕጂ ስምዒታዊት ዝገበራ እንታይ እዩ? መሀይም ደጋፊዎቹ ወደዛ። ኣንቱም መሃይማት ደገፍቱ ናብዚ በሉ፣ ኣብ ጎኒ ጥፍኡ እያ ትብሎም ዘላ ማለት እዩ። እንታይ እዮም በዲልናያ? እኛ ከህዝብ ጎን ነው የቆምነው፣ ከግለሰብ ስልጣን ጎን አይደለም የቆምነው። መከተ የሚባለውን እጁ ላይ እርም አለበት ደብረጽዮን። እዚ መኸተ ዝበሃል ጉዳይ ኣብ በዓሉ ስለ ዝቐተሎ፣ ኣብ ኢዱ ስለ ዝሞተቶ ማለት እዩ፣ ኣብ ኢዱ ተፋሒኳ ስለ ዝሞተት ዕዳ ኣለዎ እዩ። እጁ ላይ እርም አለበት። ደብረጽዮንን የምትደግፉ እናንተ ጀነራሎች በትግራይ ህዝብ ላይ ነው ወንጀል እየሰራችሁ ያላችሁ። ንስኻትኩም እንድሕር ደኣ ንደብረጽዮን ትድግፉ ኮይንኩም ኣብ ልዕሊ ናይ ህዝቢ ትግራይ ኢኹም ማለት እዩ ጀኖሳይድ ትፍጽሙ ዘለኹም ወይ ከዓ ወንጀል ትፍጽሙ ዘለኹም። ስለዚ ተሓተቲ ኢኹም ክትብል እያ ትወቕሶ ዘላ ማለት እዩ። ወገኖቼ። ወገኖቼ ኢላ ናብ መወዳእታ ናብ ስብከት ኣትያ። ኣሕዋተይ። ርኩስን ርኩስ ንጹህን ንጹህ ካላልን ትንሿ እርሾ ሊጡን ታቦካዋለች እንደሚል ትንሿ ነገር ናት ብዙ ነገር የምታበላሸው። ነቲ ርኹስ ርኹስ ተዘይልናዮ፣ ነቲ ንጹህ ከዓ ንጹህ ኢልና እንተዘይተዛሪብናሉ፣ ንእሽትለይ መባኹዕቲ ከምኡ ብተመሳሳሊ ወይ ክተበላሽዎ ወይ ክተጸብቆ ትኽእል እያ ንሓደ ዓብዪ ብሒቑ ማለት እዩ፣ ወይ ከዓ ንዝኾነ ነገር ኢላ እያ ትዛረብ ዘላ። ስለዚ ነቲ ርኹስ ርኹስ ንበሎ፣ ነቲ ንጹህ ከዓ ንጹህ ንበሎ ክትብል ጀሚራቶ ኣላ። እዚ ሰብኣይ ሎማዓንቲ ማለት እዩ ኮነ ኢላ እያ ኣምሪራ እያ መፂኣቶ። ኣብዚ ከዓ ቀፂሉ ዘሎ ጓል ራያሲ እንታይ ኮይና ከብላ ይኽእል እዩ ማለት ብዙሓት ሰባት እንታይ ትብሉ? ጓል ራያ ትዛረቦ ዘላ መሰላ እዩ። ንተቓለስቲ ህወሓት እያ ከምኡ ትብል ዘላ፣ ምእንቲ ህወሓት ንዝቃለሱ እያ ከምኡ ትብል ዘላ ገለ እዩ ይብል ማለት እዩ። ብካሊእ ባህላ ግን ንሳ ኣብቲ ቃልሲ የለኹሉን፣ ኣሕዋተይ ኣይቕመጥኩሉን ወዘተ ናብ ዝብል ሽርፍርፍ ናብ ዝበለ ማንነት ከይዳ ከም ዘላ እዩ ዝርዳእኒ። ስምዕዋ እስኪ ድሓና ንቐጽል። ህወሓት ክመውት እየ ዝብል መንእሰይ እንተሃልዩ ኣንሕና ብውሽጢ ስእልኻ ጥራሕ ለኣኸና ከይንርስዐካ ኢና ንብሎ። ባነር ክነስርሐልካ ኢና። ስውእ ንስለ ህወሓት ኢሉ ዝተሰወአ ኢና ኢና ንሓና ንዝክረኩም። ኣንሕና ምዚኦም ተሰሊፍና ኣይኮነን ዶ ካልኣይ ክንቃለስ? ምዚኦም ተሰሊፍና ናብ መርዓይ ንኸደን ንብለኩም ኣለና ንሕና ኸዓ። ወደ ትግራይ አንድ ነገር እንዳይተኮስ የአገው ህዝብ መስራት አለበት። ወደ ትግራይ አንድ ነገር እንዳይተኮስ የአፋር ህዝብ ኖ ማለት አለበት። ትክክል። ክነገረኩም ዶ እቲ ሓቂ ማለት እዩ። ሕጂ ንኣብነት ህወሓት መብዛሕትኡ ግዜ ነቲ ህዝብና ተጭበርብሮ ብከምዚ ዓይነት ዝኣመሰሉ ሱቕ ኢሎም፣ ኣብ ግዜ ኩናት ዝኾነ ይኹን ረብሓ ዘይብሎም፣ ዕጥቂ የብሎም፣ ስንቂ የብሎም፣ ምኽሪ የብሎም፣ ሓሳብ የብሎም፣ ጥቕሚ ዘይብሎም ሰባት ቅድሚ ውግእ ምኽፋቱ ኣለና ንምባል ዝመፁ ስእሎም፣ ተደረብቲ ሓይልታት ብምምፃእ እያ ነቲ ዓዲ ትፃወተሉ ማለት እዩ። ድሕሪኡ እዞም ሰባት ውግእ ተተጀሚሩ ብዙሕ ግዜ የለውን፣ ኣይመፁን፣ ኣይትርእይዎምን ኢኹም ማለት እዩ። አይደለም ማለት አለበት። ወደ አፋር እንዳይተኮስ የትግራይ ህዝብ ኖ ማለት አለበት። ይሄ ሁሉ ጊዜ ስፔሻሊ በዚህ በሰሜን በኩል የቀይ ባህርና ወይም የወደብ ጠረፍ አካባቢ ስለሆነ፣ ማንኛውም ጠላት ትግራይን ደምስሶ ትግራይን አጥፍቶ ለራሱ ጥቅም ሲል የሚመጣበት መንገድ ነው ሁሉ ጊዜ። ሶ ትግራይ ጦርነት ሁሉ ጊዜ ለምንድን ነው የማይጠፋ ብንል፣ አንደኛ ታሪካዊ የስልጣኔ ባለቤት በመሆኑ ይሄንን መቀማት ይፈልጋሉ የተለያዩ እንትኖች። ይሄንን በማሸማቀቅ ብዙ ጊዜ በማሸማቀቅ ስልጣኔዋን ቀምቶ ለሌላውም ብሔር ብሔረሰቦች አርአያ እንዳይሆን። እዚ ንምንታይ ከምኡ ዝገብር ዘሎ እንድሕር ደኣ ኢልና፣ ኣብ ልዕሊ ትግራይ ዝኽፈት ዝኾነ ይኹን ውግእ ንምንታይ እንድሕር ደኣ ኢልና፣ ናይ ስልጣነ ምንጪ ስለ ዝኾነ እዩ። ናይ ስልጣነ ምንጪ ዝኾነ ከዓ እቲ ምንጪ ኩሉ ግዜ ተመኪሑሉ ምእንታን ከይነብር መጀመርያ ኩርዓቱን መመክሒኡ ዝኾነ ነገር ተስእኖ፣ ብድሕሪኡ ከዓ ብካልኦት ብሄራት እውን ተፀሊኡ ንክነብርን ከምኡ እውን መፈሓፍሒ ፈጢርካ ከዓ ናብ ሽግር ትፈጥሮ ዝብል እዩ ናይ እዚ ሓውና ዘረባ። እታ ፓርቲ እዚኣ ግን ሓቀኛን ትክክለኛን ዝኾነት ዘረባ እያ። ኣነ ብፍላይ ከዓ ዝቕበላ ጉዳይ እያ ማለት እዩ። ንዓኻትኩም ከመይ ትርእይዋ? ኣብ ርእይቶ ግደፉ። ቀፂለ ሒዘኩም ክኸይድ እየ ናብቲ ቀፂሉ ዘሎ ፓርቱ። ማድረግ የሚፈልግ መንግስት ነው ያለን። ስለዚ IPN ወርልድ ዝበሃል ብቓላት ግለፅዎ ኢሉ ሲ እታ ጸላም ዕለት ከምዛ ቅድሚ 8 ዓመት ልክዕ ከምዛ መዓልቲ ቀዳማይ ሚኒስተር ኮይኑ ኢሉ እታ ጸላም ዕለት ይብል ኣሎ ማለት እዩ። እታ ዘረባ እዚኣ ሕጂ እዛ ጸላም ዕለት ብዝተፈላለየ ዓለማት ትግለጽ እያ። እዛ ጸላም ዕለት እዚኣ ንብዙሓት ሰባት ናይ ኢትዮጵያ ክፋል ዘለዉ ተሰማምዖም ዶ ኣይተሰማምዖምን፣ ን11ኦም ክልላት ኣይተሰማምዖምን። ብፍላይ ግን ንተጋሩ እታ መዓልቲ እዚኣ ትኽክለኛን ጠቓሚትን መዓልቲ ኣይኮነትን ኢሎም ክዛረቡ ከም ዝኽእሉ ኣነ እግምት ማለት እዩ። ንምንታይ እዩ ከምኡ ዝብሉ እንድሕር ዳ ኢልኩም፣ ኣብ ልዕሊ ትግራይ ድሕሪ ሹመት እዚ መንግስቲ እዚ ማለት እዩ ዓብዪ ሽግርን ዓብዪ መከራን ማህሰይትን ስለ ዝወረደ፣ ትግራይ ሞር ከምተን ካልኦት ተረባሒት ኮይና ተጠቃሚት ተትኾን ነይራ ከዓ እዛ ብርኽቲ ዕለት ትበሃለሉ ዕለት እውን ክፍጠር ይኽእል ነይሩ እዩ። ግን ከምዚ ኢሉ ፖስት ዝተገብረ ኣሎ። እስኪ ናይዚ ሰብኣይ እዚ ዘረባ ንስማዓዮ። አካታችነት የምክክር ሂደቱ ግቡን ሊመታ አይችልም። በኮሚሽኑ የአሰራር ስርዓት መሰረት ይህ መድረክ መከናወን የነበረበት በትግራይ ክልል ነው። ይህንንም እውን ለማድረግ የኢትዮጵያ ሀገራዊ ምክክር ኮሚሽን በርካታ ጥረቶችን አድርገዋል። ሓራይ ትግራይ እንድሕር ደኣ ነዚ ናይ ኮሚሽን ምኽክር ዘለዓለ ሓሳብ ተዘይተፀንቢራቶ ሲ እቲ ምኽክር ውፅኢት ክህልዎ ኣይክእልን። እዚ ንምግባር ድማ ኣብ ትግራይ ብዙሕ ግዜ ደኺምና ነርና ኢና። እንተኾነ ግን ኣይተሳኽዐን ዝዓይነቱ እዩ ማለት እዩ። ብሓፂሩ እንድሕር ደኣ መቐለ ዘይካየድ ኮይኑ እቲ ምኽክር 16,000ን ከምኡ እውን ማለት እዩ 5,000 ብባስ ወዘተ ገለ መፂኡ ንክመኻኸር ዝመፅእ የለን። ኣብዚ ክግበር ዝኽእል ብዝተፈላለዩ ኣካላት ብዝተፈላለዩ ሓይልታት ይግባኣኒ እዩ ክብሉ ዝኽእሉ ዋላ ይገባእዮም ኣይገባእዮም ዝበሃል የለን። ምክንያቱ ኣብቲ ዓዲ ኩሉ ማዕረ ተሳትፎ ክህልዎ ግድንን ንቡርን እዩ። ኣብዚ ሓይልታት ክህልዉ ይኽእሉ እዮም። እንተቲ ናይ ብሓቂ ምኽክር ኣብ ውሽጢ ዓዲ ኣብ ትግራይ እዩ ክካየድ ነይርዎ። ብኩሉ ክፋል ማሕበረሰብ ዘይተዛተየሉ፣ ትካላት ደረጃ ኣብ ፓርላማ እውን ኣብ ፌደሬሽን ምክሪ ቤት እውን ውክልና ብሎ የለሉ፣ ኣብ ዝኾነ ይኹን ናይ መንግስቲ ትካላት ውክልና ብሎ የለሉ፣ ናይ ትግራይ ረብሓ ረብሓይ ኢሉ ሽምጡ ገቲሩ ልካታዕ ኣካል ኣብ ለየለሉ ኩነታት መንግስቲ እውን ሓላፍነት ልወስድ መንግስቲ እውን ኣብ ለየለሉ፣ ሕጋዊ መንግስቲ እውን ኣብ ለየለሉ፣ ናይ ክልል መንግስቲ ማለት እየ። ኣብዚ ዘመፂኻ ዘርሞ ዘርሞ ኢልካ። ስለዚ ዝሕዚ ልካየድ ዘሎ ዘተ መሰረት ተገይሩ ኣጀንዳታት ተጠቕሚጦም በእርግፀኝነት ኣንፃር ናይ ረብሓ ትግራይ ውፅኢት ከምፅእ እዩ ኢልና ኢና ንሓስብ። ስለዚ እዚ ምኽክር ሲ ኣንፃር ረብሓ ትግራይ እዩ ውፅኢት ከምፅእ ዝኽእል ዝብል ሓሳብ እዩ ዘለዎ። ማለት ተወግዒ ንምንታይ ምዃኑ ኣንፃር እቲ ረብሓ እዩ ዘምፅእ ድዩ ዋላስ ኣንፃር እቲ ረብሓ እዩ ውፅኢቱ እዩ ኣይተፈለጠን። ግን እንተኾነ ከም ናተይ ግምት እንድሕር ደኣ እቶም ቅድመ ኩነት ኢሉ ዘቐመጦም ጉዳያት ተተዛሪብዎም ሲ ኣንፃር ረብሓ እዩ ክኸውን ዝኽእል እምበር ውፅኢት ዘምፅእ ይኸውንን ዝብል እዩ። ዶክተር ገብረ ኢየሱስ ተኽሉ ድማ ብወገኖም ትኽክል ውፅኢት ከምፅእ ይኽእል እዩ፣ ዋላ ዓረ እንዳጣዕመና ክንፅምበሮ እዩ ዝግባእ ዝብል ሓሳብ ኣለዎም። ትግራይ በቲ 2 ዓመት ኩናት ይኹን ዋላ ብድሕሪኡ ዘሎ ዕንክሊል ካብተን ክልላት ኢትዮጵያ ብዝዓበየ ዝተጎድአት እያ ምዃና ምንም ዘጠራጥር ኣይኮነን። እንኳን ተጋሩ ኮይና ካልእ ውነ ዘለዎ ሰብ እውን ይርደአልና ዝብል ግምት ኣለኒ። ግን ትግራይ ኣብ ፀገም ስለ ዘላ ክትደራደር የብላይ፣ ክትነጋገር የብላይ፣ ክትመኻኸር የብላን፣ ኣብ ዘተ ክትሳተፍ የብላይ ማለት ብዛዕባ ናትና ብዛዕባ ትግራይስ ዝኾኑ ኣካላት ዝተዛረብዎ ሓሚቑ ፀቢቑ እሳቶም ትኽክል እዮም ማለት እዩ። እዚ ዕድል እዚ ዓብዪ ዕድል እዩ ለኣና። ምክንያቱም ልቲ ኦሮሞ ይኹን ልቲ ኣምሓራይ ይኹን ልቲ ካልእ ብሄር ብሄረሰብ ኣብቲ ውስታይ ዝኣቱ ናትና ሰብ ተረኺቦም ብወያነ መልክዕ ኮይኖም ይኹን ብብልፅግና መልክዕ ኮይኖም ይኹን ብልፅግና ተጋሩ ይኹን ወያነ ተጋሩ ይኹን ስምረት ተጋሩ ይኹን ጀነሬሽን ተጋሩ ይኹን እቶም ካልእ ተቃረንቲ ውድባት ዝብሉ እውን ኩሎም ኣትዮም እታ ትግራይ ተበዲላታ እንብላ ነገር ንህዝብና እንረድአሉ ልቲ መንግስቲ እውን ላውንኡ ልክምለስ እንፅዕረሉ ዝዓበየ መድረክ እዩ ዝብል ግምት ኣለኒ። ቃለስ እየ። ሕጂ ትኽክል እዩ። ናይዞም ወላዲ ከዓ ምኽክር ብመሰረቱ ፅላእ ነገር ኣይኮነን። ስለ ዘይተመኻኸርና ኢና ተባታቲና ዘለና። እንድሕር ደኣ ስቓይና ዘይፈልጡን ዘይሰምዑን እንድሕር ደኣ ኮይኖም እሞ ንሕና ከዓ ኣብ ዘለናዮ ቦታ ኮይና ጥራሕ ንሳቀ ኢና እኮ ዘለና እንዳበልና ሓሳብና እንተገሊፅና እንታይ ዋጋ ክህልዎ ዝኽእል? ስለዚ ክንፅንበር ኣለና፣ ሓሳብና ክነስምዕ ኣለና። ድሕሪኡ እውን ኣይሰምዑናን ሰሚዖምና ንክንብል እውን ሓደ ናይ ባዕልትና ውሳነ ንክንዕርፍ ሲ ተዛሪብና ነርና ግን ኣይሰምዑናን፣ ዋላ ዘይደለዩና ኮይኖም እዮም ዘይሰምዕዎ። እዚኦም ኩሎም ንክንብል ተኮይንና ካብ መጀመርያ ድምፀ ተኣቅቦ ወፂና ናብቲ ዝግበር ናይ ምኽክር መድረክ ተሳትፎ ክንተሓባበርን ክንኣቱን ዶ ኣይግባአናን እዩ ዝብል ናይዞም ሰብኣይ ወላዲ ሓሳብ ኣሎ ማለት እዩ። ከመይ ትርእይዎ ናይ ዶክተር ሓሳብ? ኣነ ፅቡቅ እዩ የኽይድ እየ ዝብሎ ማለት እዩ። ከም ብወገነይ መስለኒ ፅቡቅ ሓሳብ። ህዝቢ ትግራይ መስዋዕቲ ክኸፍል እየን፣ ህዝቢ ትግራይ ዋጋ ዝኸፍል እየ ዝብል ኩሉ ኣብ ህዝቢ ትግራይ ውሽጢ ኮይኑ እምበር ኣብ ካሊእ ረጊፁ ኣይኮነን። ብግልፂ ንምዝራብ፣ መምህር ገረኺዳን ወዲኦሞ እዮም። መርገር ኪዳን ወዲኦም እዮም። ንህዝቢ ትግራይ ዝቃለስ ምስ ፀላእቲ ህዝቢ ትግራይ ኮይኑ ዘይኮነስ ኣብ ህዝቢ ትግራይ ውሽጢ ኮይኑ እዩ ንህዝቢ ትግራይ ክቃለስ ዘለዎ። ንህዝቢ ትግራይ ምቅላስ መስዋእቲ ምኽፋል እዩ። ስለዚ ውሽጣውን ደጋውን ኩነታት ክትቃለስ እንተኮይንካ ንህዝቢ ትግራይ እንተኮይኑ መትከልካ ኣብ ውሽጢ ህዝቢ ትግራይ ኮንካ ምቅላስ። ኣነ ዝኾነ ኣካል ዝደለየ ሓሳብ ይሃልዎ፣ እዞም ኣብ ትሕቲ ብልፅግና ዘለዉ ኣካላት ሓሳብ ክህልዎም ይኽእል እዩ። ሓሳብ ምህላዎም፣ ሓሳብ ምሓዞም ኣነ ኣይቃወሞም። ፅቡቕ ሓሳብ እዩ እዚ። ወላ እዚ ሓውና ዝብሎ ዘሎ ሓሳብ ኣይቃወምን እየ፣ ግን ኣብ ውሽጢ ዓዲ ኮይኖም ክቃለሱ ኣለዎም ዝብል ርእይቱ ከም ፅቡቕ ሓሳብ ንውሰደሉ። ምክንያቱ ኣነ ኣይቃወምን እየ፣ ብዝተፈላለዩ ሓሳባት ክህልው ይኽእሉ እዮም፣ መፂኦም ከዓ ኣብ ዓዶም ክቃለሱ ኣለዎም ዝብል እዩ። እንተኾነ ግን እቲ ናትካ ሓሳብ ሓወይ ናተይ ኣብ ካልኦቶምን ኣብ ኩሎምን ዘየለ ሓሳብ እዩ። ምክንያቱ ኣብ ውሽጢ ዓዲ ኮይኖም ዝቃወሙን ኣብ ውሽጢ ዓዲ ኮይኖም ምእንተ ህዝቦም ድምፂ ንዘስምዑን ምእንተ ባዕላቶም ድምፂ ንዘስምዑን ኣብ ሕጂ ኣነ ንስኻን እኳ እንተተረዳዳእና ኣነን ኣወልን ግን ክንረዳዳእ ኣይንኽእልን። ኣነን ስርዓት ሻዕብያን ኣብ ትግራይ ዘለዎ ኢድን ግን ክንፈላለጥ ኣይንኽእልን። ምክንያቱ ብኢዶ ዞር ኣቢሉ ዝኣስረሉን ዘባረረሉን ዘጓዕትየሉን እንድሕር ደኣ ኮይኑ ሲ፣ ማለት ከመይ እያ ክትከውን እታ ጉዳይ? ሓጎጎ ብልዮ ከም ዘይወርድ ግበር እየ ዶ ኣይኮነን እዩ። ኣነ ሓሳበይ ኣብ ዝገለፅኩሉ ንፅባሒቱ እንድሕር ደኣ ተኣሲረ ኣብ ሽግር ዶ ኣይወደቕኩን እየ ዝብል ናይ ባዕለይ ርእይቶ ከዓ ክውስኸልካ ኢለ እየ ማለት እዩ። እቲ ዝሃብካዮ ርእይቶ ግን ኣዝዩ ፅቡቕ እዩ። ልዋም ቅነ ክኾነልኩም እምነ። እዞም ናይ ሎማዓንቲ ቪድዮታት ኣብዚ ኢና ወዲእና እዮም። እንተኾነ ግን ትግራይ ክትመክር ኣለዋ ዶስ ክትመክር የብላን ዝብል ሓሳብ ንዓኻትኩም ኦፕን እዩ ወይ ከዓ ክፍቲ ኢና ጌርናዮ ዘለና። ሓሳባትኩም እንዳገለፅኩም ከምቶም ካልኦት ዝሃብዎ ርእይቶታት ከዓ እንዳሃብኩም ክትከዱ፣ ነዚ ቻነል እዚ ሓደሽተ እንድሕር ደኣ ኮይንኩም እውን ብተመሳሳሊ ነዚ ቻነልና ማለት እዩ ሳብስክራይብ ክትገብርዎ ኩሉ ግዜ ዝምሕፀነኩም ወይ ከዓ ፃውዒተይ ዘቕርብ። ኣዝዩ ብጣዕሚ ደስ ዝብል ቻናል እዩ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።